ናይ እግዚኣብሔር ቃል ይሃልኺ፣ ይሃልኻ። ኣሜን። ይሃልኺ፣ ይሃልኻ። እግዚኣብሔር ይመስገን። ከም እንደነገረ ኢለ በቃ ክውዳእ እየ በዚኣ ኣይፈትዋን። በልዎ። ኣሜን፣ ኣሜን። እግዚኣብሔር ይመስገን። ምስጋና እዩ ዘለና ኣሕዋተይ። ኣመስግንዎ። እልልታ ንጎይታ። ሃሌሉያ። ክብሪ ንጎይታ። ሃሌሉያ። ስለዚ ተሸሪፉ ዘይውዳእ ናይ እግዚኣብሔር ቃል ሕጂ ድማ ብሓድሽ መንገዲ ክንመሃር ኢና። ሓይሊ ኣምላኽ ምቕባል ብዝብል ኣርእስቲ ኢና ካብዛ ሰበይቲ ክንመሃር። እዛ ሰበይቲ ኣብ ማሪቆስ 5ይ ምዕራፍ ከድና እንተ ደኣ ርኢናያ፣ እቲ ታሪኻ ብጣዕሚ ዘሕዝን ታሪኽ እዩ። ካብ 12 ዓመት ሒዙ ደም ዝፈሳ ሰበይቲ እያ ነይራ። ንሱ ጥራይ ኣይኮነን፣ ብምኽንያት ሕማማን ጸገማን ካብ ሕብረተሰብ ተፈልያ ኣብ ማእኸል ህዝባ ክትነብር ዘይትኽእል ገለልተኛ ሰበይቲ እያ ነይራ። እዚ ኸዓ ካብቲ ዝነበራ ቃንዛን ሕማምን ዝገደደ ካልእ ቃንዛ እዩ ነይሩ። ካብ ህዝብኻ ክትፍለ፣ ካብ ማእኸል ህዝብኻ ክትወፅእ፣ ገለልተኛ ክትከውን ኣዝዩ ከቢድ እዩ። ኣብ ማእኸል ህዝብኻ ምንባር ግን እንታይ? በረኸት እዩ። ፓስተር ኩሉ ሳዕ እንታይ እዩ ዝብለና? ንስኻትኩም ስለ ዘለኹም ኣነ ኣብዚ ኣብ ማእኸል ህዝብኻ ምዃን በረኸት እዩ። ካብ ህዝብኻ ምግላል ድማ ካልእ ሕማም እዩ። እታ ሰበይቲ ዝዝክርዋ ንኤልያስ፣ እዚ ኩሉ ነገር ሓሊኽልናሲ እንታይ ክንገብረልኪ ምስ በላ፣ ኣብ ማእኸል ህዝበይ ዘለኹ ኢላት። ኣሜን። ሓቂ ውላድ የብለይን ግን ኣይቆርርን እየ። ደቂ ህዝበይ ኣለዉ ምሳይ፣ ጽምዋ ዝበሃል ነገር የብለይን። ኣሜን። እዛ ሰበይቲ ግን ረእይዋ፣ ካብ ማእኸል ህዝባ ርሒቓ እያ ዘላ። ሓገዝ ክትረክብ ኣይትኽእልን እያ፣ ምጽንናዕ ድማ ክትረክብ ኣይትኽእልን እያ። ናይ ኣታዊኣ ምንጪ እንታይ ምዃኑ መጽሓፍ ቅዱስ ኣይነገረናን። ገንዘብ ግን ነይርዋ። ገንዘብ ነይርዋ። ብገንዘባ ክትሕከም ናብ ዘይጸዓረቶ ነገር የለን። ብብዙሓት ሓኻይም ግን ብዙሕ ተሰቂያ። ገንዘባ ኩሉ ወዲኣ። ጥዕናኣ ካብ ዝኸፍአ ናብ ዝገደደ ኸይዱ በቃ። ባዶ ተሪፋ እዛ ሰበይቲ። ጥራያ ምስ ተረፈት ግን መወዳእታ ምስ ኮና ግን ኣንተወይ ዝምብሩ ነይሮም መዘምራን። ኣዝዩ ጥዑም ብስራት ሰሚዓ እግዚኣብሔር ይባረኽ። ሎሚ ኦሮማይ ዝበልክ ነብሲ ኣለኺ? ኦሮማይ ዝበልካ ካብዚ ንላዕልስ ኖ ዝበልካ ኣለኻ? እንድሕር ኣሊኻ ኮንካ ጥዑም ብስራት ኣለና። ሃሌሉያ። ኣብቲ ናተይ መወዳእታ ኣምላኸይ ይጅምር ናቱ። ኣሜን። መጀመርታ። ሃሌሉያ። ንሕና ምስ ወዳእናሲ እግዚኣብሔር ስርሑ ይጅምር። እዛ ሰበይቲ ምስ ወደአት ጥዑም ብስራት ዘበስሩ ወንጌላውያን መጺኦማ። እግዚኣብሔር ይባረኽ። ክምርቐኩም እየ። ጥዑም ብስራት ተበስሩ ይግበርኩም እግዚኣብሔር። መበሰርቲ ብስራት ይግበርኩም እግዚኣብሔር። በቃ ብስራት ኣበሲሮማ። ሕጂ ኣነ መጽሓፍ ቅዱሰይ ከጽንዖ ከለኹ በቃ እናዕለልኩ ምስቶም ሰባት እየ ዘጽንዖ። ከበስርዋ ከለውሲ ይስእሎ ነይረ። ፈሊጦማ ኣለዉ። ብብዙሓት ሓኻይም ብዙሕ ከም ዝተሰቀየት፣ ብዙሓት ዶክተራት ንሕማማ ፈውሲ ከምጽኡ ከም ዘይከኣሉ ፈሊጦም ኣለዉ። ደሓር ከምዚ ኢሎማ ይኾኑ ኢለ ይሓስብ። ሓደ ፍሉይ ዝዓይነቱ ሓኪም ናብ ከተማና እንታይ ኮይኑ ኣሎ? መጺኡ ኣሎ። እዚ ሓኪም እዚ ካብ ሰማይ እዩ መጺኡ፣ ናይ ምድሪ ኣይኮነን። እዚ ፍሉይ እዩ ኢሎማ። እግዚኣብሔር ኣቦኡ ቀቢእዎሲ ብመንፈስ ቅዱስን ብሓይልን ተቐቢኡ ዓዲ ዓዲ እናኸደ፣ ከተማ ከተማ እናኸደ፣ እናዘረ ጽቡቕ ይገብር ኣሎ። ዝሓመሙ ንብዙሓት የሕውዮም ኣሎ። ብኣጋንንቲ ዝተኣሰሩ ይፈትሖም ኣሎ። ኣርዑት ዘለዎም ይሰብረሎም ኣሎ። ድኑሳትን ዕውራትን የድሕኖም የጥዕዮም ኣሎ። ተተመሰለልክን እኺ ድፈትን ኢሎማ። ኣሜን። ክምሰለልካ እዩ ናብ ክርስቶስ ጥራይ ኪድ በልዎ። ኣሜን። ናብ ክርስቶስ እንድሕር ኬድካ እዮኒ ይምሰለልካ ይኾነልካ። እግዚኣብሔር ይባረኽ። ተተመሰለልክሲ ናብኡ ኺዲ። ይመስለኒ እታ ሰበይቲ ብድድ ኢላ ዝኸደት ኮይኑ ኣይርዳእንን። ምኽንያቱ ብገንዘባ ምኻድ እያ ለሚዳ። ገንዘብ ደይብለይ ኢላቶም ክትከውን ኣለዋ ኢለ ይሓስብ፣ ኣይተጻሕፈን። ኢላቶም ኣላ፣ ምኽንያቱ ገንዘባ ወዲኣ እያ። ንሳ ትፈልጦ ድማ ገንዘብ ከፊልካ ሕክምና እዩ። ንሳቶም ከ እንታይ ኢሎማ? እንታይ ግድኺ ንድኻታት ከበስሮም መንፈስ እግዚኣብሔር ኣብ ልዕለይ እዩ ክብል ኣብ ሉቃስ 4:18 ብእዝንና ሰሚዕናዮ ኢና። ክፍሊት የለን፣ ብነጻ እዩ። ንዒ ጥራይ ኪዲ ምስ በልዋሲ ኣብ ልባ እምነት ተወሊዱ። ሃሌሉያ ኣሜን። ነቲ ብነጻ ነጻ ዘውፅኣና ወዲ ኣምላኽ እስኪ ጣቕዒትን እልልታን። ሃሌሉያ። ብነጻ ነጻ ዘውፅእ ወዲ ኣምላኽ ክፍሊት ደይብሉ። ሃሌሉያ ኣሜን። ብዘይ ክፍሊት ወረ ነቶም ሰዓብቱ ሲ ብኸምኡ ተቐቢልኩም ብኸምኡ ሃቡ። ፈውሲ ብገንዘብ ኣይሽየጥን እዩ። ትንቢት ብገንዘብ ኣይሽየጥን እዩ። መዝሙር ብገንዘብ ኣይሽየጥን እዩ። ትምህርቲ ብገንዘብ ኣይሽየጥን እዩ። ናይ ሰማይ ኩሉ ሲ ብነጻ ኢኻ ትቕበሎ፣ ብነጻ ድማ ኢኻ ትህብ። ክፍሊት የብሉን። ኪድ ኢሎማ። ሃሌሉያ ኣሜን። ብዘይ ክፍሊት ኣሕዋተይ፣ እምነት ኣብ ልባ ምስ ተወልደ ብድድ ኢላ ተስያ። ብድድ ኢላ ተስያ መፅያ። ሓንቲ ነገር ጥራይ ተድልየኒ፣ ክልምኖ ዕድል እንተይ ዘይረኸብኩ፣ ኣብ ዙርዩ ብዙሓት ሰባት እንተሃለዉ ኣነ ዘፈር ክዳኑ ተንክየ ተገብረ ክፍወስ እየ ኢላ። እግዚኣብሔር ይመስገን። መፅያ ብእምነት ዘፈር ክዳኑ ተንክያቶ፣ ካብ ውሽጢ ሓይሊ ወፂኡ፣ እቲ ሓይሊ ናብ ውሽጢ ኣትዩ ፈውሲ ድማ ኮይኑላ። ሃሌሉያ ኣሜን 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 ኣሜን። ካብ ውሽጡ ብእምነት ሓይሊ ውፂና ሓይሊ መሊእና ክንከይድ ኢና። እግዚኣብሔር ይባረኽ። ኣሜን። እዋ ሕጂ ሕቶቱኒ እሞ ምዚ ሒዝካዮ ዘለኻ ርእስቲ ሲ ብኸመይ ገይሩ ይኸይድ? ካብዚኣስ እንታይ ኢኻ ክትምህረና፣ እንታይ ኢኻ ክትብለና ደሊኻ እንድሕር ኢልኩምኒ፣ ሓይሊ ኣምላኽ ኣባኻ ክግለጽ ናትካ ነገር ወድእ። ኣሜን። ከምኡ በል። ናትካ ነገር ከይወዳእኻ ሓይሊ ኣምላኽ ኣይግለጽን እዩ። ጥበብካ ከይሓደግካ፣ ፍልጠትካ ከይሓደግካ፣ ክእለትካ ከይሓደግካ፣ ሓይልኻ ከይሓደግካ፣ ናትካ ቴክኒክ፣ ናትካ ታክቲክ ከይሓደግካ ሓይሊ ኣምላኽ ኣይግለጽን እዩ። ናትና ምስ ወዳእና እዩ ንሱ ዝጅምር። እግዚኣብሔር ይባረኽ። ሓይሊ ንብል እሞ ነገርና ክሳዕ ንውድእ ስቕ ኢሉ ይጽበየና። እቲ ምንታይ? ብዘይ ብኣይ ሓንቲ ነገር ክትገብሩ ኣይትኽእሉን ኢኹም። መንፈሳዊ ነገር ብናትካ ነገር ዘይኮነሲ ብናቱ ነገር እዩ ዝግበር። ኣሜን በለኒ። መንፈሳዊ ነገር ብናትካ ነገር ኣይኮነን፣ ብናቱ ነገር እዩ። ክትድሕን ብኡ ኢኻ ድሒንካ፣ ከተገልግል ብኡ ኢኻ ተገልግል። ሓደ እኳ ከይምካሕሲ ካብ ግብሪ ይኮነን እሞ ብእምነት ብጸጋ ኢኹም ዝደሓንኩም፣ እዚ ኸዓ ውህበት ኣምላኽ እምበር ካባኻትኩም ኣይኮነን። ተዘክሮ ሉቃስ 21:18 ተውፂኹምለይ ጴጥሮስ። ሉቃስ 21 ከነውፅእ ኢና። ሉቃስ 21። ኦኬ፣ ክወፅእ ኣይክእልን እዩ። ሉቃስ 18:21። ኖ፣ ኖ፣ 21:18። ኦኬ፣ ኣንብበለይ ፓስተር። ኣይሓዝኩም። 21:18። ኦኬ፣ እወ፣ እወ፣ ሶሪ፣ ትኽክል ነርካ። ኣነ እንታይ ደልየ ዘለኹ ብዛዕባ ጴጥሮስ? እስኪ ውረድ ቀጽል። ሉቃስ 18:21። እታ ንጴጥሮስ ክሳይ ዝበሎ፣ በጽሒ ከለኻ ባዕልኻ ዮሃንስ ክብል እየ። 21:18፣ ይቕሬታ። ሶሪ። ዮሃንስ 21:18። ኣንብብዋ። ንስኻ በጽሒ ከለኻ በሉ፣ ባዕልኻ ተዓጠቕካ ናብ ዝደለኻዮ ትኸይድ ኔርካ። ምስ ኣረግካ ግና ኣእዳውካ ከም ተልዕል እሞ ካልእ ከም ዘዕጥቐካ፣ ናብ ዘይደለኻዮ ከም ዝወስደካ ብሓቂ ብሓቂ እብለካ ኣለኹ። ክልተ ነገራት ረእዩ። ባዕልኻ ዝብል ኣሎ፣ ካልእ ዝብል ኣሎ። እዘን ክልተ ቃላት ብጣዕሚ ኣገደስቲ እየን። ባዕልኻ ዝብል ቃል ናይ ገዛእ ርእስኻ ትውክልቲ፣ ናይ ገዛእ ርእስኻ ዓቕሚ፣ ናይ ገዛእ ርእስኻ ብቕዓት እዩ ዘመልክት። ባዕልኻ ክትዕጠቕ ከለኻ፣ ጴጥሮስ ባዕሉ ተዓጢቑ ንመድሓኒና የሱስ ክርስቶስ እንታይ ኢልዎ? ኣነ ኣይክሕደካን እየ ኢሉ። እስሪ ቤት ይኹን ሞት ይኹን ኣየፍርሓንን እዩ፣ ክሳዕ መወዳእታ ክስዕበካ ተዳልየ ኣለኹ ኢልዎ። ብጣዕሚ ማለቱ ኮይኑ እኮ እዩ ተዛሪብዎ ፔተር መውዛ። ናይ ብሓቁ ካብ ልቡ እዩ ተዛሪቡ። ሓደ እዋን ሓቲትዎም፣ ንስኻትኩም ካባይ ክትከዱ ትደልዩ ዲኹም ኢልዎም ሲ፣ ንስኻ ናይ ዘለኣለም ህይወት ቃል ኣለካ፣ ካባኻ ናበይ ክንከይድ? ካባኻ ኣይከይድን እየ ኢሉ። ደሓር የሱስ ኢልዎ፣ ድልየትን ግብርን በበይኒ ኢልዎ። ፔተር ኢልዎ፣ ብርእስኻ ነዚ ነገር እዚ ክትገብሮ ኣይትኽእልን ኢኻ። ስለዚ ደርሆ ከይነቀወ ሰለስተ ሳዕ እንታይ ክትገብረኒ ኢኻ? ክትክሕደኒ ኢኻ። ሓይሊ የብልካን፣ ክእለት የብልካን፣ ብቕዓት የብልካን፣ ባዕልኻ፣ ባዕልኻ፣ ባዕልኻ። ስለዚ ኢሉ ኣብ ወንጌል ዮሃንስ 14፣ ኣነ ናብ ኣቦ ምስ ከድኩ ንዘላለም ምሳኻትኩም ዝነብር ካልእ፣ ኣሜን፣ ካልእ እስኪ በል፣ ካልእ። ኣእዳውካ ምስ ኣልዓልካሲ ካልእ መጺኡ የዕጥቐካ። ሃሌሉያ፣ ኣሜን። ኣእዳውኩም ኣልዕሎ ክትዕጠቑ። ሃሌሉያ። ኣእዳውካ ምስ ኣልዓልካ፣ ወዲኤ ምስ በልካ፣ ካልእ መጺኡ እንታይ ይገብረካ? የዕጥቐካ። እግዚኣብሔር ይባረኽ። እቲ ካልእ ምስ መጸ፣ መንፈስ ቅዱስ ምስ መጸ፣ ሓይሊ ትመልእ፣ ትብዓት ትመልእ፣ እግዚኣብሔር ይመስገን፣ ጸጋ ትመልእ እሞ ማእሰርቲ ጥራሕ ደይኮነ ንሞት እውን እንተኾነ እግዚኣብሔር ይመስገን። ርኢኹሞ ኢኹም ፔተር። ካልኣይ ምዕራፍ እቲ መንፈስ ምስ መጸ ኣብ ቅድሚ ኩሎም ነቲ ዝኸሓዶ ወዲ ኣምላኽ ተኣሚንዎ። ራብዓይ ምዕራፍ ኣብ እስሪ ቤት ምስ ኣተወ ኣብ ልዕሊ ዓበይትን መኳንንትን ነቲ ዝኸሓዶ ክርስቶስ ኢየሱስ ተኣሚንዎ። መወዳእታ ድማ ክመውት ከሎ ከምታ ናይ ክርስቶስ ኢየሱስ ዘይኮነሲ ካብኡ ብዝገደደ ሞይቱ። እግዚኣብሔር ይመስገን። ስለዚ ባዕልኻ ሓዲግካ ባዕሉ ክትብል ምስ ጀመርካ ሓይሊ ትምላእ። ሃሌሉያ፣ ኣሜን። ባዕልኹም ሕደጉ ኣሕዋተይ፣ ባዕልኹም ሕደጉ። ካብ ባዕልኻ ወፂኻ ናብ ባዕሉ እቶ። እግዚኣብሔር ይመስገን፣ ኣሜን። ብሓይሊ ክትምላእሲ ካብ ባዕልኻ ወፂኻ ናብ መን እቶ? ናብ ባዕሉ። ብዙሕ ኣይከብለኩምን እየ፣ እዚኣ ጥራይ ይበሉለይ። እቲ ዘለካ፣ እቲ ዘለካ ኣይኮነን ፓስተር። በሉ በሉ ተዛረቡ። ኣነ ፓስተር እዛረብ ኣለኹ በይኑ ስለ ዘሎ ተዛረብ እየ፣ ሰላም ንየኒ። እቲ ዘለካ ዘይኮነሲ እቲ ዝተነገረልካ ንሱ እዩ ናብ ደስቲኒኻ ዘብፅሓካ። ስለዚ ዝተነግረልካ ቃል ተስፋ ኣጽኒዕኻ ሓዞ። ኣሜን፣ ኣሜን። ክብሪ ሃብዎ። ሓፊስ ጣቕዒት። እግዚኣብሔር ይባረክ። ስለዚ እታ ቀዳመይቲ ንመሃራ ናትካ ነገር እንታይ ምግባር? ምውዳእ። እንድሕር ወዲእና ኢና ሓይሊ ንደሊ እኮ ኣሕዋተይ። እንድሕር ወዲእና ሓይሊ ንደሊ። እንድሕር ደይ ወዲእና ግን ባዕላትካ፣ ባዕልኻ ኣብ ቃላይ ዝኣተወ ቆልዓ እንዶ ረእይዎ። ኣብ ቃላይ ዝኣተወ ሰብ ከተውፅኦ እንድሕር ኮንካ ክልተ ሳዕ ክሰግድ ኣለዎ። ፈቲነዮ ይፈልጠን ክብሎ ግን ሰሚዐ ኣለኹ። ክልተ ሳዕ ክሰግድ ኣለዎ፣ ክኣቱ ኣለዎ። ኣብታ ሳልሳይ ከይድካ ኢኻ ተውፅኦ። ምኽንያቱ ኣይወደአን፣ ክልክመካ እዩ። ሕጂ ሰባት ክሳዕ ዝውድእ እንታይ ይገብርዎ? ይጽበይዎ። ምስ ወደአ ሽዑ የልዕልዎ። ሓንቲ ሰበይቲ ኢሎምኹም፣ ሓንቲ ሰበይቲ ሲ ወዳ ኣብ ቃላይ ኣትይዋ፣ ኣብ ማዕዶ ኮይና ትርእዮ ኣላ። ክንዲ ሙዝ ዝኸውን ነዊሕ ወዲ ድማ ኣብቲ ጥቕኡ ኣሎ። ሕጂ ኡይ ኢላ፣ በጃኻ ሓግዘኒ ኢላቶ ትርእዮ ኣላ። ቀዳማይ ክሰግድ ሪኣቶ፣ ካልኣይ ክሰግድ ርያቶ። ተስፋ ምስ ቆረጸት ክሕግዘኒ ይክእልን ኢላ እናሓሰበት ኮላ ኣብታ ሳልሳይ እተው ኢሉ እንታይ ገይርዎ? ኣውፂእዎ። እግዚኣብሔር ይመስገን። ስለዚ ኣምላኽ ንሕና ምስ ወዳእና እዩ ንረድኤትና ዝመጽእ። ኣሜን። ወዲኤ ምስ በልካ ኢየሱስ ይመጽእ። እግዚኣብሔር ይባረክ። ሎሚ ናትና ነገር ዶ ንወዳእ ኣሕዋተይ? ናትና ነገር ምስ ወዳእና ናይ እግዚኣብሔር መንፈስ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ጸጋ ኣብ ማእኸልና ክግለጽ እዩ። ክብሪ ንሃቦ። ሃሌሉያ። ካልአይቲ ካብታ ሰበይቲ ንምሃራ እምነት እያ። እምነት እያ። ነጊረኩም ኣለኹ። ብእምነት እያ መፅያ ተንኪያቶ እንታይ ገይራ? ሓይሊ ወሲዳ። እሞ ካብዚ ሕጂ እንታይ ኢና ክንምሃር እንድሕር ኢልኩምኒ፣ ዮሃንስ 7:38፣ 39 እንተ ደኣ ርኢናዮ፣ በታ ዓባይ መዓልቲ ክርስቶስ ኢየሱስ ዓው ኢሉ ጨደረ ይብለና። ዝጸምአ እንተሎ ናባይ ይምጻእ እሞ ይስተ፣ ካብ ከብዱ ድማ ሩባታት ማይ ህይወት። እዚ ብዛዕባቶም ብእኡ ዝኣመኑ ክቕበልዎ ዘለዎም መንፈስ እዩ ዝተዛረበ። እግዚኣብሔር ይመስገን። ኣሜን። ጸሚእኻ ትመጽእ፣ ጠሚኻ ትመጽእ እሞ የጽግበካ። እግዚኣብሔር ይባረክ። ኣሜን። ስለዚ ካብዚኣ እንታይ ኢና ንምሃር? ብመንፈስ ቅዱስ ክትጥመቕ እንድሕር ኮይኑ፣ ብመንፈስ ቅዱስ ተጠሚቕካ ሓይሊ ክትምላእ እንድሕር ኮይኑ እንታይ የድሊ? እምነት። እምነት። ብዘይ እምነት ሓይሊ ክትምላእ ኣይትኽእልን ኢኻ። ብእምነት እኳ እዩ ሓይሊ ውፅኣቶ። ኣሜን። ካብ ማእኸልና ዘይተጠመቐ ሰብ ኣሎ ኢለ ይሓስብን፣ እንተ ደኣ ሃልዩ ኮይኑ ድማ ክንጽልየሉ ንኽእል ኢና። እግዚኣብሔር ይመስገን። ኩላትና ብመንፈስ ቅዱስ ተጠሚቕና ሓይሊ ውሽጥና እንተ ደኣ ሃልዩ ኮይኑ እንታይ እዩ ዘድልየና እንድሕር ኢልኩምኒ፣ እምነት የድልየና። ነቲ ውሽጥና ዘሎ ሓይሊ ክወፅእ መታን ክኽእል። እግዚኣብሔር ይባረክ። ኣሜን ዶ? ኣሜን። ኣሚንና ስለ ዝኾንና ንሕና እንታይ ኢና? ማሕደር መንፈስ ቅዱስ ኢና። ኣሜን። ቤተ መቅደስ ህያው ኣምላኽ ኢና። ማእለያ ዘይብሉ ሓይሊ ኣምላኽ ኣባና እዩ ዘሎ። እቲ ማእለያ ዘይብሉ ኣምላኽ ሲ ካባና መታን ከይከውን ኣብ ኣቕሓ መሬት እዩ ዘሎ። ካብ መን? ካብኡ። ኣሚንና ምስ መጻና ካብ ምልኣቱ ጸጋ ኣብ ልዕሊ ጸጋ እንታይ ጌርና ኢና? ተቐቢልና። መንፈስ ትብዓት ኣብ ውሽጥና ኣሎ። ካብቲ ቅቡእ ቅብኣት ኣሎና። ኣሜን። እዚ ኩሉ ኣለና የብልናን? ተኣምኑ? ተኣምኑ? ዋ፣ እሞ ሕጂ ቻለንጅ ክንገብራ ኢና ነብስና። ኣበይ ዳ ኣሎ? ሓቂ? እንድሕር ኣልዩ ኮይኑ ሲ ኣበይ ዳ ኣሎ? እቲ ቃል ከምኡ እዩ ዝብል ዘሎ። ትማሊ ድዩ ቅድሚ ትማሊ ኣብ ዩቲዩብ ንሓደ ሰብ ሰምዖ ነይረ ሲ፣ እቲ ሓቀኛ ኢድ ኣምላኽ ኣዳልዩኒ ኢሉ። እቲ ሓቀኛ ሓይሊ ኣምላኽ ሲ ኣዳልዩኒ በጃኹም ኣሎ። ነቲ ቃል ኣምኖ እየ፣ ግን ስኢነዮ። ኣበይ ኣሎ? ፓስተር ጎይቶም ዝሓለፈ ከምህርና ከሎ ብዚ ንኽብሪ ኣምላኽ እንታይ ንግበሮ ኢሉ? ንድለዮ። እንድሕር ኣልዩ ኮይኑ ምሳና በዚ ሓይሊ እዚ ተመሊእና እንድሕር ኮይንና፣ እቲ ጽሑፍ ከዓ ብል ኣሎ፣ ካባኹም እዩ ክወፅእ ኢሉና። ኣሜን፣ ኣሜን። ካብ ከብድኹም ሩባታት ህይወት እንታይ ክገብር እዩ? ሓይሊ ካባኻ፣ ጸጋ ካባኻ፣ ቅብኣት ካባኻ፣ በረኸት ካባኻ፣ ካባኻ እዩ ድወፅእ ምሳኻ እንድሕር ኣልዩ ኮይኑ። እሞ በየሎ ኢልኩም እንድሕር ሓቲትኩምኒ፣ ንዓይ ዝተረዳእትኒ ሓቂ ክነግረኩም እየ። ይሁዳ ቀዳማይ ምዕራፍ ፍቕዲ 20 እያ። ንእምነትና ምፍታሽ ይኸድልየና። ኣሜን። ንእምነትና ምፍታሽ ይኸድልየና። ዘይተገብረልና ነገር የለን። ዘይተቐበልናዮ ነገር የለን። ዘይተዋሃብናዮ ነገር የለን። ዘይተጠቀምናሉ፣ ዘየውፃእናዮ፣ ዘይተገልጸ ነገር ግን ኣሎ። ትማሊ ንጽሊ ነርና ምስ እምባቆም። እምባቆም እንታይ ኢሉ? "ወኣምላኽ ንዕዮኻ ኣብ ማእኸል ዓመታት እንታይ ግበሮ? ኣንቃሓዮ፣ ኣፍልጦ። ነቲ ዝተደጎለ ነገር ኣንቃሓዮ፣ ነቲ ተሸፊኑ ዘሎ ድማ ግለጾ፣ ኣፍልጦ" ኢሉ ይጽሊ ነይሩ። እግዚኣብሔር ይባረኽ። ካባኻ ዝግለጽ ነገር ኣሎ። ኣሜን። ኣነ ከምኡ ጸልየ መጽእ ኣለኹ። ዝስበር ነገር ኣሎ። እንቋቑሖ ግዜኡ ምስ ኣኸለ ተሓቒፉ ይስበር እሞ ጫቑት እንታይ ይገብር? ይወፅእ። ቃዕ ዝብል ነገር ኣሎ ሎማዓንቲ። ሃሌሉያ። ኣሜን። ዝስበር ነገር ኣሎ። ምስ ተሰብረ ዝወፅእ ዝግለጽ ነገር ኣሎ። እግዚኣብሔር ይመስገን። ስለዚ እምነትና ምፍታሽ ከድልየና እዩ። ብዛዕባኣ ክዛረብ። እታ ካብ ኩሉ ዝተቐደሰት እምነትኩም ኢሉ ሓቀይ ድሕሪ ኣሚንና ኮይና እምነትና ዝተቐደሰት እምነት ክትከውን ኣለዋ። ብሩኻት ንኣምን ንብል ኢና፣ ኣብ ግብሪ ግን የለን። ልግሚ ዘይብላ እምነት፣ ጽሪቲ እምነት፣ ቅድስቲ እምነት፣ ንኣምላኽ ተስምር እምነት፣ ካብ ኣምላኽ እትቕበል እምነት፣ እቲ ኣምላኽ ዝሪኦ እትርኢ እምነት፣ ኣምላኽ ዝሓስቦ ትሓስብ እምነት፣ ኣምላኽ ትገብሮ እትገብር እምነት የድልየና ኣሕዋተይ። ኣሜን። እምነት በሉ ዘረባ ኣይኮነትን፣ ግብሪ እያ። ሕጂ እምነትካ እንድሕር ዘይተቐዲሱ ገለ ነገር ጸገም ኣሎ ማለት እዩ። ከምኡ ኢሉ እኮ እቲ ጽሑፍ፣ ኣቱም ኣቕሓ እግዚኣብሔር እትጸሩ ውፁ ተፈለዩ። ኣቕሓ እግዚኣብሔር እንታይ ድዩ? ሓይሊ። ማልያ ዘይብሉ ሓይሊ ኣምላኽ ኣበይ ድዩ ዘሎ? ኣብ ኣቕሓ መሬት እኮ ኢልዎ። ናይ እግዚኣብሔር ኣቕሓ፣ ናይ እግዚኣብሔር ንብረት፣ ናይ እግዚኣብሔር ጸጋ፣ ናይ እግዚኣብሔር በረኸት ዝተቐበልኩም ጼርኩም ዘለኹም ውፁ፣ ተፈለዩ፣ ተቐደሱ። ቅድስና ኣድልየና ኣሕዋተይ፣ ምፍላይ የድልየና ኣሕዋተይ። ሰብኣይ ደሊኻ ጭሕሚ ጸሊእኻ ኣይከውንን እዩ። ሓይሊ ኣምላኽ ደሊኻ ከም ድላይካ እናተሓዋወስካ ምንባር ኖ። ምፍላይ የድልየና። ተፈለ፣ ተፈለ። እግዚኣብሔር ይመስገን። ኣሜን። ኣብ ጎንኻ ንዘሎ ኣቕሓ እግዚኣብሔር ክጸውር፣ እግዚኣብሔር ሕሩይ ኣቕሓ ክብሪ ገይሩ ጸዊዒካ እሞ ተፈለ፣ ተቐደስ፣ ንኣምላኽ ንበር። ኣሜን። ኣቕሓ ኣምላኽ ክንጸውር ሲ እግዚኣብሔር ሕሩያት ኣቕሓ ክብሪ ገይሩ ጸዊዕና። ነቲ ሕሩይ ኣቕሓ ክብሪ ስመይ ክጸውር፣ እዚ ናተይ ሕሩይ ኣቕሓ ክብሪ እዩ ተባሂሉ ዝተጸውዐ ሰብሲ ክፍለዶ ይግብኦን ኣሕዋተይ? ምፍላይ የድልየና። እቲ ምንታይ? ሓጢኣት ሸፋኒ እዩ። ሓጢኣት ከልካሊ እዩ። ሓደ ግዜ ዶ ነጊረኩም ይኸውን? ኣዴታትና ሓዊ ተጠቂመን ምስ ወድኣ እንታይ እየን ዝገብርኦ? ብሓኾምሽቲ ገይረን ይሽፍንኦ። ሓኾምሽቲ ገይረን ምስ ደጎለኦ እቲ ሓዊ ሓውነቱ እንታይ ኮይኑ ኣሎ? ተዓጊቱ ኣሎ። ተዓጊቱ ኣሎ። ክጥቀማሉ ምስ ደለያ እንታይ እየን ዝገብራ? ነቲ ሓኾምሽቲ እንታይ ይገብርኦ? ይጋልሆኦ። ምስ ጋልሆኦ እቲ ሓዊ ይመጽእ እሞ ይጥቀመሉ። ሓኾምሽቲ ኣብ መጽሓፍ ቅዱስ ብምንታይ እዩ ድምሰል እንድሕር ኢልኩምኒ፣ ምናልባሽ ዲክሸነሪ ናይ ዮሴፍ ኢኹም ክትውከሱ። ሓመድ እዩ። ሓኾምሽቲ ሓቀይ ሓመድ እዩ። ዮኒ ሓመድ ቀለብ መን እዩ? ቀለብ ተመን። ዘፍጥረት 3:14 ድዩ? ቀለብ ተመን እዩ። ንተመን ምድሪ ምድሪ ኢኻ ክትከይድ ኢልዎ፣ ሓመድ ሓመድ ኢኻ ክትከይድ ኢልዎ። ቀለብካ ድማ እንታይ ክኸውን እዩ? ሓመድ። ስለዚ ሓኾምሽቲ ቀለብ ሰይጣን እንድሕር ኮይኑ፣ ሓኾምሽቲ ማለት ሓጢኣት እዩ ማለት እዩ። ሓጢኣት ነቲ ኣባኻ ዘሎ ኣቕሓ ክብሪ ከይወፅእ ከይግለጽ እንታይ ይገብሮ? ይሽፍኖ። እግዚኣብሔር ይባረኽ። ሎሚ ካብ ልዕሌና ይተኣለ፣ ካብ ልዕሌና ይተኣለ፣ ካብ ልዕሌና ይተኣለ። ጊልጋል ይኹን እዚ ቦታ እዚ፣ ነውሪ ኩሉ የንከራሮ ካባና። ኣሜን። እያ ንሱ ምስ ተጋለሀ እዩ እንታይ ዝኸውን? ዝወፅእ። እግዚኣብሔር ይመስገን። ተሓዋዊስና ይንበር ኣሕዋተይ፣ ንፈለ። እቲ ግዜ እውን ቀረባ እዩ። የሱስ ኣብ ኣፍ ደገ እዩ ዘሎ። ንቀደሰሉ። እግዚኣብሔር ይመስገን። ኣሜን። ሲምሶም ርኢኹሞ? ሲምሶም ሲ እግዚኣብሔር ጸዊዕዎ፣ ኣቕሓ ክብሪ ገይሩ እዩ ጸዊዕዎ። ኦኬ፣ ኣይብላን እየ ደሓን እምበር ጽቡቅ ግዜ የለኒ። ኣቕሓ ክብሪ ገይሩ እዩ ጸዊዕዎ። ኣቕሓ ክብሪ ማእለያ ዘይብሉ ናይ እግዚኣብሔር ሓይሊ ድማ ኣብ ሲምሶን ነይሩ። ሕጂ ሲምሶም እንታይ እዩ? መን እዩ እንድሕር ኢልኩምኒ? ናዝራዊ። ናዝራዊ ማለት ንኣምላኽ ዝተፈለየ ማለት እዩ። ንኣምላኽ ዝተቐደሰ ማለት እዩ። ርኹስ ዘይትንኪ ንኣምላኽ ዝነብር። ስለዚ ሲምሶን ክንሪኦ ከለና እቲ ታሪኹ ማእለያ ዘይብሉ ሓይሊ ኣምላኽ ኣብኡ ስለ ዝነበረ ናይታ ከተማ ማዕጾ ተሰኪሙ ካብ ናብ ይኸይድ ነይሩ። ማዕጾ ናይ ከተማ ቀሊል ይመስለኩም? ማዕጾ ናይ ከተማ ትስከማ ዲኻ ማዕጾ ናይዛ ክስታይ? ቀሊል ኣይኮነን። ማዕጾ ናይ ከተማ ፈትሊ ክሕዞ ኣይክእልን እዩ ነይሩ። ምራን ክሕዞ ኣይክእልን እዩ ነይሩ። ገመድ ክሕዞ ኣይክእልን እዩ ነይሩ። ኣብ ቅድሚኡ ደው ክብል ዝኽእል ሓይሊ ወላ ሓንቲ ኣይነበረን። ኣብ ኢዱ ገለ ነገር ዘየለ ከሎሲ ንማሕስእ ከም ዝሰላላዕ ገይሩ ነንበሳ እንታይ ይገብሮ? ብሓቲትኩም ትፈልጡ? ኣብ ኢዱ እንድሕር ገለ ነገር ዘየልዩ ሲ ብናይ መን ኢድ? መልሱ እባ። ብናይ እግዚኣብሔር ኢድ። ኣሜን። ንኢድካ ኣይኮነን ክጥቀመላ ዝደሊ፣ እግዚኣብሔር ንኢዱ እዩ ክጥቀም ዝደሊ። ኣሜን፣ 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 ኣሜን። ካብ ጽዮን በትሪ ስልጣንካ ክልእኽ እየ፣ ንስኻ ኣብ ማእኸል ጸላእትኻ እንታይ ክትገብር ኢኻ? ክትገዝእ ኢኻ። ኣብ ኢዱ ገለ ነገር ኣይነበረን። እቲ ናይ እግዚኣብሔር ሓይሊ እዩ ኣብኡ ኮይኑ እንታይ ዝገብር ነይሩ? ዝንቀሳቐስ ነይሩ። ዘሐዘን ሳምሶን ናዝራዊ ምዃኑ ብዘረባ እምበር ብግብሪ ኣይረኣየን። ሳምሶን መን ኢኻ እንድሕር ኢልካዮ፣ ናዝራዊ፣ ሓይሊ ኣምላኽ ዘለኒ። ሎሚ እኮ ከምኡ ኢና ኮይንና ዘለና። ብኣፍና እዋይ ክንነፍዕ ብጣዕሚ ኢና ንፉዓት። ብኣፍና ዘይንብሎ ኮንፈስ ዝበሃል ነገር ኣሎ፣ ተኣመኖ ነቲ ቃል ዝበሃል ነገር ኣሎ። ብዙሕ ኢና ንብል፣ ኣብ ግብሪ ግን የለን። ሳምሶም ክትሓዋወስ ጀሚሩ። በቲ ውሽጡ ዘሎ ኣቕሓ ክብሪ፣ በቲ ውሽጡ ዘሎ ሓይሊ ኣምላኽ ክጣላዕ ጀሚሩ። በቲ ውሽጥኻ ዘሎ ክቡር ነገር ኣይትጣላዕ፣ ህዝቢ ኣምላኽ። በቲ ውሽጥኻ ዘሎ ክቡር ነገር ኣይትፃወት። ፓስተር ጎይቶኦም እንታይ ኢሉ ምሂሩ ዝሓለፈ እዋን? ንቕብኣትካ ተጠቀመሉ፣ ተጠንቀቀሉ። ኣይትፃወት፣ ቅቡእ ኢኻ ንስኻ። ኣብ ዕዳጋ ዓለም ኣይትረኸብ። ተፈለ፣ ንእግዚኣብሔር ተቐደስ። እግዚኣብሔር በቶም ዝቕደሱሉ እዩ ዝሰርሕ። ኣሕዋተይ፣ ነቶም ዝተቐደሱለይ ጀጋኖይ ቁጥዐይ ብኦም ክፍጽምሲ ሓርየዮም መዲበዮም ኣለኹ ኢሉ። ጅግና ኢኻ ብክርስቶስ፣ ግን ተቐደሰሉ፣ እግዚኣብሔር ክጥቀመልካ። ኣሜን ኣሜን ዶ? ክብሪ ንኣምላኽና ይኹን። ኣሜን። ሓኾምሽቲ ይገላህ እብል ኣለኹ፣ ጸልማት ይቀንጠጥ እብል ኣለኹ። ኣብ ኣዒንትና ጸላኢ ዘቐመጦ ሓጢኣት ይውደቕ። ኣብ እዛንና ዝተቐመጠ ሓጢኣት ይውደቕ። ኣብ ልሳንና ዝተቐመጠ ሓጢኣት ይውደቕ። ኣብ ልብና ዝተቐመጠ መሪር ሱር ይውደቕ። ኣሜን። ይውደቕ ኣሕዋተይ፣ ይውደቕ። ብፍላይ ቅብኣትና ብኣፍና ኢና ነፍስሶ ንሕና። ከናፍርካ ሓሉ፣ ቅብኣትካ ከይፈስስ። ተሓሚ፣ ብኣፍካ ተሓሚ፣ ዝሩቡ እንደይ ዝሩቡን ትዛረብ። ዘረባኻ ብጨው ዝተቃመመ ብጸጋ ይኹን እናበለ እቲ ቃል ንሓውካ ዒላማ ንሰይጣን ትገብሮ። ክትሓምዮ ከለኻ ንሓውካ ንሰይጣን ዒላማ ኢኻ ትገብሮ ዘለኻ። ንሓውካ ኣይትሕመ። ኣሜን። ኧረ ኣሜን በሉ ኣሕዋተይ፣ ኣሜን በሉ ኣሕዋተይ። ምስ ተቐደስና እዩ እግዚኣብሔር እንታይ ዝገብር? ዝሰርሕ። ትማሊ ከምኡ ብሎም ነይረ። ጻህያይ ዘድልዮ ንምንታይና እዩ? ንርእስና እዩ። ኣሜን። ጻህያይ ብኣና ኢና ክንጅምር ዘለና። ክርዳድ ብኣና ኢና ክንጅምር ዘለና። ክርዳድ ካብ ህይወትና እንታይ ክኸውን ኣለዎ? ክንቀል ኣለዎ። እግዚኣብሔር ይመስገን። ሽዑ እቲ ውሽጥኻ ዘሎ ሓይሊ ኣምላኽ እንታይ ክኸውን እዩ? ክወፅእ። እግዚኣብሔር ይባረኽ። ዝወፅእ ነገር ኣሎ። ኣነ ሓደ ነገር እየ ከትሕዘኩም ደልየ። ሕጂ እቲ ሓይሊ እንዳበልና፣ መንፈስ እንዳበልና፣ ጸጋ እንዳበልና፣ ብርግጽ ብጸሎት እውን ዝመጽእ ነገር ኣሎ። ግን ልዕሊ ኩሉ ክንጽሊ ከለና ነቲ ውሽጥና ዘሎ ነገር ኢና ነንቀሳቕሱ። ኣሜን በለኒ። እመኑ ኣሕዋተይ፣ ንስኻትኩም ረዘንቲ ክቡራት ኢኹም። ሓይሊ ኣምላኽ ብዓብዪ እኮ መንፈስ ኣምላኽ ምሳና ኣሎ። ንዘለኣለም ምሳኻትኩም ዝነብር ካልእ። ግደፍዎም ሓይሊ፣ ግደፍዎም ጸጋ፣ ግደፍዎም መውህበታት። ብዓብዩ እቲ ሳልሳይ ኣካል ኣምላኽሲ ምሳና ኣሎ። ካብኡ ዝዓቢ ኣሎ? ንሱ እዩ ሓይሊ ድህበካ። ኣበይ ኮይኑ? ኣብ ውሽጥኻ። ክትጽሊ ከለኻሲ ካብ ሰማያት ሰማያት እግዚኣብሔር ዝምልሰልካ ኮይኑ ይስምዓካ። ኖ ኖ፣ ንጸሎተይ ኣብ መቕደሱ ኮይኑ እንታይ ገበሮ? እሞ መቕደስ ዲኻ? ኣባኻ ኮይኑ ይሰምዓካ። ኣሜን ዶ ይትብሉ? ኣባኻ ኮይኑ ይሰምዓካ። ምኽንያቱ መቕደስ እንድሕር ኮንካ ኣባኻ እግዚኣብሔር ካባና ርሑቕ ኣይኮነን። ጥቓና ምሳና ቀረባና እዩ። ክብሪ ሃብዎ። ሃሌሉያ። ኣብ ዘፍጥረት ከድና እንተ ደኣ ርኢና ሲ፣ ኣብቲ ቀዳማይ እግዚኣብሔር ሰማይን ምድርን ክፈጥር ከሎ፣ ነቲ ዝፈጠሮ ኩሉ መቸም እግዚኣብሔር ጽቡቕ ከም ዝኾነ እንዲ ርእይዎ፣ ከምቲ ንሱ ጽቡቕ ዝበሎ ከምኡ ድማ ኮይኑ ይነብር ኣሎ። እግዚኣብሔር ይመስገን። ሰማይን ምድርን ምስ ገበረ ግን ምድርስ እንታይ ይብለና? ጥራያን በረኻን ነበረት። ምድሪ እኮ እያ። ኣብ ውሽጣ ግን ዓቕሚ ኣሎ። ኣብ ውሽጣ ግን ትሕዝቶ ኣሎ። ኣብ ውሽጣ ግን በረኸት ኣሎ። ካብ ውሽጣ እንታይ ዝኸውን ኣሎ? ዝወፅእ ነገር ኣሎ ይብለና። እሞ ድሓር ካብቲ 9 ክሳብ 11 ዘሎ ኸይድና እንድሕር ርኢናዮ፣ ምድሪ ጥራያ ዝኾነትሉ፣ በረኻ ዝኾነትሉ ምኽንያት እንታይ እንድሕር ኢልኩምኒ፣ ኣብ ልዕሊኣ ማያት ነይሩ። ማያት ነይሩ። ብማይ እንታይ ኮይና እያ? ተሸፊና እያ። ስለዚ ኣብ ውሽጣ ዘሎ ትሕዝቶ ክወፅእ እንድሕር ኮይኑ፣ እቲ ሸፊንዋ ዘሎ ማይ እንታይ ክኸውን ኣሎ? ክእለ ኣለዎ። ምድሪ ኢልዋ እግዚኣብሔር፣ ጥራይኪ ክትኮኒ ይኮንኩን ፈጢረኪ፣ በረኻ ክትኮኒ ይኮንኩን ፈጢረኪ፣ ክንበ እየ ብልዕሌኺ ኢልዋ። ሃሌሉያ። ቃል ትንቢት ከውፅእ እየ ብልዕሌኹም። ኣሜን። ተዳለዉ። ቃል ትንቢት። ሃሌሉያ። ትንቢታዊ ቃል። ሃሌሉያ። ተነቢዩላ እግዚኣብሔር ብቓሉ ገይሩ። ነቲ ብልዕሊኣ ዝነበረ ማያሲ ናብ ሓደ ቦታ ይተኣከብ። ሃሌሉያ። በለ። በለ እስኪ በሉ። እግዚኣብሔር በሉ። በለ። ኮነ ድማ። ኣሜን። እግዚኣብሔር ክብለና እዩ፣ ክኸውን ድማ እዩ። ሃሌሉያ። ይተኣከብ ኢልዋ። ሃሌሉያ። እቲ ማይ ተኣኪቡ ናብ ሓደ ቦታ፣ ምድሪ ትንቀጽ ኢልዋ። ምድሪ ነቒጻ፣ በብዓይነቱ ኣእዋም፣ በብዓይነቱ ፍረታት፣ በብዓይነቱ ኣሕምልቲ፣ በብዓይነቱ ኣቑጽልቲ እንታይ ክትገብር ጀሚራ? ከተውፅእ፣ ከተብቁል ጀሚራ። ሃሌሉያ። ኣብ ልዕሊኹም ዘሎ ደበና ናይ ጸልማት ብሽም የሱስ ይተኣለ። ብጎይታ ብኢየሱስ ስም ይተኣለ። ብኢየሱስ ስም ይተኣለ። ሊሚቴሽን ይተኣለ። ደረት ይተኣለ። ኣኽራናት ይተኣለ። ኣብ ውሽጥኻ ዘሎ ትሕዝቶ ከይወፅእ ዝዓገተ ሓይሊ ብኢየሱስ ክርስቶስ ስም ይውደቕ። ኣሜን። ኣውድቆ። ብውልቂ ክነግረኩም፣ ማእለያ ዘይብሉ ትሕዝቶ ኣሎ ኣብቲ ውሽጥና። ቤተ ክርስቲያንና እሞ ማእለያ ዘይብሉ ትሕዝቶ ኸ ኣለዎ። ማእለያ ዘይብሉ ዓቕሚ። ኣብዛ ማሕበር እዚኣ ዘሎ ዓቕሚ ከይግለጽ፣ ከይወፅእ ከልኪሉ ዘሎ ናይ ጸልማት ደበና ብሽም የሱስ ይቀንጠጥ። ብኢየሱስ ስም ይቀንጠጥ። ኣሜን በሉ፣ ይቀንጠጥ። ፓስተር የለን ድዩ ብዙሕ ዓቕምታት ኣብዚ ቤተ ክርስቲያን? ማእለያ ዘይብሉ ዓቕሚ ኣሎ። እግዚኣብሔር ይባረክ። ኣባኻ እውን ዓቕሚ ኣሎ። ኣባኻ እውን ዓቕሚ ኣሎ። ኣባኻ እውን ዓቕሚ ኣሎ። ሃሌሉያ። ከምቲ ዝተባህለልካ ከይትኸውን፣ ከምቲ ዝተፈጠርካዮ ከይትኸውን ሲ ገለ ነገር ሸፊንካ ኣሎ። ንምድሪ ገለ ነገር ሸፊንዋ። መጺኡ ይተኣለ ኢሉ እግዚኣብሔር ይመስገን። ተኣልዩ ድማ ክብሪ ንኣምላኽና ይኹን። ኣሜን፣ ኣሜን። ኣምላኽ ምሕዳስና እዩ ዝደሊ እየ ዝብለኩም ዘለኹ። ምሕዳስና እዩ ዝደሊ። ኣብ ውሽጥና ዘሎ ነገር ክወፅእ እዩ ዝደሊ። በርቲዕና ኢና ክንወፅእ፣ ነቒሕና ኢና ክንወፅእ፣ ሓይልና ድማ ኢና ክንወፅእ። እግዚኣብሔር ይመስገን። ናይ መወዳእታ ዝዛረበላ ኣርእስቲ፣ ቀዳማይ እንታይ ኢለኩም ኣለኹ? ናትካ ነገር ምውዳእ። ካልኣይ እንታይ ኢለኩም? እምነት። ተዛረቡ። ተሰምዑ እንድሕር ኣለኹም ተዛረቡ። እግዚኣብሔር ይባረክ። ሳልሳይ እንታይ ኢለኩም? ምፍላይ። ምፍላይ። እግዚኣብሔር ይመስገን። እዋይ፣ መታን ጽቡቅ ገይሩ ክርዳእኩም ሲ፣ ቀዳማይ በሉ። ናትካ ነገር ምውዳእ። ካልኣይ፣ ኣብታ ኣምላኽ ዝበለካ ምእማን። ሳልሳይ፣ ነቲ ዝተጸዋዕካሉ ጽዋዓ ምፍላይ። ኣሜን። እዚአን ምስ ገበርካ ሽዑ ትማልን ቅድሚ ትማልን ዝገበርናዮ ትገብር። ትልምን፣ ትጽሊ፣ ገጽ እግዚኣብሔር ትደሊ። ኣበየሎ ሓይልኻ፣ ኣበየሎ ክብርኻ፣ ኣበየሎ መጎስካ፣ ኣበየሎ ጸጋኻ፣ ኣበይ ኣሎ ቅብኣትካ? ገጽካ ንደሊ ኣለና፣ ንኣኻ ንደሊ ኣለና፣ ሓይልኻ ንደሊ ኣለና፣ ክብርኻ ንደሊ ኣለና፣ ጸሚእና ኣለና፣ ጠሚእና ኣለና ትበል እሞ እግዚኣብሔር ከዓ የጽግበካ። ሃሌሉያ። ኣሜን። ሉቃስ 9፣ ኩላትና ንፈልጦ ቃል እዩ። ካብ 9 ክሳብ 13፣ ለምኑ ክወሃበኩም፣ ድለይ ክትረኽቡ፣ ኳሕኩሑ፣ ዝለመነ፣ ዝደለየ፣ ዝኳሕኩሐ። ድሓር ውርድ ኢሉ ንስኻትኩም እንታይ ክነስኹም? ንደቅኹም እቲ ናይ ሰማይ ኣቦኹም ግዳ ክንደየናይ ኣብዚሑ እንታይ ደይሂበኩም? መንፈስ ቅዱስ ዘይሂበኩም። ሎሚ ኣብዚሑ ክህበና እዩ መንፈስ ቅዱስ። ኣሜን። ኣብዚሑ እግዚኣብሔር ይባረኽ። እንድሕር ብመንቆርቆር እምነት ጌርና ንሰምዖ ኣለና ኮይንና ነዚ ቃል ኣምላኽ እዚ ጸሎት እውን ኣየድልየናን። እቲ መንፈስ ባዕሉ ክኣትወና እዩ፣ ክንሕየል ኢና። ኣሜን። እቲ ቃል ባዕሉ ክመጽእ ክኣትወና እዩ፣ ክንበርትዕ ኢና። እግዚኣብሔር ይባረኽ። ስለዚ እንታይ የድልየና ክንልምን እንድሕር ኢልኩምኒ? ድኽነት። ድኽነት። ብኣሉታዊ መንገዲ ይኮንኩን ድብለኩም ዘለኹ። ብኣሉታዊ መንገዲ። ኣብቲ መንፈሳዊ ዓለም ክትህብትም እንድሕር ኮንካ ድኻ ክትከውን ኣለካ። ድኻ። ድኻታት መንግስተ ሰማያት ናቶም እያ እሞ ብፁዓን እዮም። ድኻ ናተይ ኣለኒ ዝብሎ ነገር ኣለዎ ድዩ? የብሉን። ድኻ የብሉን። ድኻ ኩሉ ሳዕ ተጸባየ እዩ። ድኻ ኩሉ ሳዕ ኢዱ እዩ ዝዝርግሕ። ድኻ ኩሉ ሳዕ ናብ ካልእ እዩ ዝጥምት። እዚ ድኽነት እዚ መንፈሳዊ ድኽነት ከይመጸ ንኢድ ኣምላኽ ኣይንጥምትን ኢና ኣሕዋተይ። ጽድቂ ዝጸምዩን ዝጸግቡን ክጸግቡ እዮም እሞ እንታይ እዮም? ብፁዓን እዮም። ሕጂ እቲ መንፈሳዊ ቅንኣትና ይመለስ ኣሕዋተይ። መንፈሳዊ ጽምኣትናን ጥሜትናን ናፍቆትናን ሲ ይመለስ ኣሕዋተይ። ፍቕርና ክሕደስ ኣሕዋተይ። ኣሜን። ብዘይ ጽምኢ ምንም ነገር ክትገብር ኣይትኽእልን ኢኻ። ጥሜት እንድሕር ዘይብልካ ጽጋብ የለን። ጽምኢ እንድሕር ዘይብልካ ርውየት የለን። እንድሕር ዘይጠሚኻ ሓይሊ የለን። ኣብ ዮኤል 2:16 ክሳብ 16 ክንርኢ ኢና እሞ ዮኤል፣ ትንቢት ዮኤል ካልኣይ ምዕራፍ 16 ክሳብ 19። ትንቢት ዮኤል። ኦኬ። ህዝቢ ኣክቡ፣ ማሕበር ቀድሱ፣ ኣረገውቲ ኣክቡ፣ ቆልዕን ጡብ ዝጠቡን ኣክቡ፣ መርዓዊ ካብ ቤቱ ይውፃእ፣ መርዓት ከዓ ካብ ሕልፍኛኣ። ኦኬ፣ ንቐጽል። ክሳብ 10። እቶም ካህናት ኣገልገልቲ እግዚኣብሔር ኣብ መንጎ ኣዳራሽን መሰውእን ይብከዩ ይበሉ እውን፣ ወእግዚኣብሔር ንህዝብኻ እንታይ ይግበሮ? ወእግዚኣብሔር ንህዝብኻ ንዓፎ፣ ነቲ ንርስትኻ ኣህዛብ ክገዝእዎ ኢልካ ንመላገፂ ኣሕሊፍካ ኣይትሃቦ። ስለምንታይ ከ ኣብ ኣህዛብ ኣምላኾም ኣበይ ኣሎ ዝበሃል? ቀጽል። እግዚኣብሔር ንሃገሩ ቀንአ፣ ንህዝቡ ከዓ ራሕርሐ። ኣሜን ደይ ትብሉታ? እግዚኣብሔር ንሃገሩ ቀንአ፣ ንህዝቡ ድማ ብድሕሪኡ ከምዚ ገይሩ እግዚኣብሔር ንህዝቡ መለሰሉ በለውን፣ እንሆ ኣነ እኽልን ወይንን ዘይትን ክሰደልኩም እየ፣ ብኡ ከዓ ክትጸግቡ ኢኹም። ድሕሪ እዚ ኣብ ማእከል ህዝብታት መላገፂ ኣይክገብረኩምን እየ። ኣሜን ኣሜን። ብጾምን ብጸሎትን ኮይኖም ወእግዚኣብሔር ንህዝብኻ ንሓፎ፣ ርስትኻ ኣህዛብ ክገዝእዎ ኣሕሊፍካ ኣይትሃቦ። ኣህዛብ ኣበየሎ ኣምላኾም ክብሉና ስቕ ኢልካ ኣይትርአ ኢሎም ብጾምን ብጸሎትን ገጽ እግዚኣብሔር ክደልዩ ምስ ጀመሩ እግዚኣብሔር ንህዝቡ ቀንዩ፣ እግዚኣብሔር ንህዝቡ ራሕሪሑ፣ እግዚኣብሔር ንህዝቡ ንሒፍዎ መሊሱሎም ድማ እግዚኣብሔር ይመስገን። ጸሚኹም ዶ? እወ። ጸሚእኹም ዶ? እወ። ገጸይ ደሊኹም ዶ? እወ። ድሕሪ እዚ እኽሊ ክሰደልኩም እየ፣ በሊዕኹም ክትሕየሉ። ወይንን ዘይትን ክሰደልኩም እየ፣ መታን ክትጸግቡ። ኣይክትሓንኩን ድማ ኢኹም ድሕሪ ኢልዎም እግዚኣብሔር ይባረኽ። ኣሜን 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 ኣሜን። ርኢኹም? መንፈሳዊ ጽጋብ ዝርከብ ብመንፈሳዊ ጥሜት እዩ። ኣሕዋተይ፣ ሃዋርያት እንድሕር ርኢናዮም ሓንሳብ ምስ ተጠመቑ መዓልታዊ ይደልይዎ ነይሮም። ነዚ ሓይሊ እዚ መዓልታዊ ይጸምእዎ ነይሮም። ካልኣይ ምዕራፍ ተመሊኦም፣ ኣብ ራብዓይ ምዕራፍ ተመሊኦም፣ ኣብ ሻድሻይ ምዕራፍ ተመሊኦም ሓድሽ ሓድሽ ጸጋ ምልኡ ነይሮም። ከምኡ እናበሉ፣ ከምኡ እናበሉ፣ ከምኡ እናበሉ ወንጌል ናባና ኣብጺሖሞ። ኣሜን። ገለገለ እዋን ናይ ወርሒ ነዳዲ መሊእኻሲ በጥ። ገሊኹም ናይ ሰለስተ ወርሒ ነዳዲ መሊእኹም ስበጥ። ገለ ናይ ሓደ ሰሙን ናይ ክልተ ሰሙን ነዳዲ መሊኣ ስበጥ። ምልኣት በሉ። ላይፍ ስታይል እዩ። መዓልታዊ። ኣሜን። ስለዚ በዚ ሓይሊ እዚ ክትምላእ እንድሕር ኮይኑ ናብቲ ትምላኣሉ ቦታ ምጻእ። መኪናኹም ነዳዲ እንድሕር ወዲኣ ናበይ ዲኹም ትኸዱ? ስለዚ ሓይሊ ትምላኣሉ ጸሎት እዩ። ሓይሊ ትምላኣሉ ቃል እዩ። ሓይሊ ትምላኣሉ ኣብ ሕብረት እዩ። ኣብ ካልእ ቦታ ሓይሊ ክትምላእ ኣይትኽእልን። ኣብቲ ሓይሊ ትምላኣሉ ቦታ ኣብኡ እናመጻኻ ነዳድኻ ምላእ። ንሱ እዩ ዘኺደካ። ንሱ እዩ ናብ ደስቲኒኻ ዘብጽሓካ። እቲ ዘለካ ኣይኮነን፣ እቲ ትደኽመሉ ዘለኻ፣ ትጽዕረሉ ዘለኻ ኣይኮነን። ናብ ደስቲኒኻ ዘብጽሓካ እቲ ዝተነገረልካ ሓይሊ። ስለዚ መንፈስ ቅዱስ ንቤተ ክርስቲያን ካብ ናብ ዘንቀሳቕስ መንፈሳዊ ሞተር እዩ፣ ወይ ድማ ነዳዲ እዩ። ብዘይ ነዳዲ ምንም ነገር ክንገብር ኣይንኽእል ኢና። እግዚኣብሔር ይባረክ። ኣሜን። ስለዚ ክልተ መዓልቲ በዚ ቃል እዚ ተማሂርና፣ ጸሊና፣ ተሓዲስና፣ በርቲዕና፣ ተለዊጥና ኢና። እግዚኣብሔር ይመስገን። ካብ ዘለናዮ ብድድ ኢልና ድማ ሕጂ ንኣምላኽ ከነመስግኖ ኢና። ሃሌሉያ። ነቲ ምሕዳስና ዝፈቱ ኣምላኽ። ኣሜን። ኣጉባዝ ይደኽሙ ይሕለሉ፣ ኣባጽሕ ድማ ሰንከልከል ኢሎም፣ እቶም ንእግዚኣብሔር ዝጽበይዎ ግና ሓይሎም ከም ንስሪ ይጎዩ፣ ይኸዱ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። እስኪ ሓንሳብ ኣተንፍሱ፣ ተመስገን እስኪ በልዎ። ሃሌሉያ። ንሓይለይ ስለ ዝሓደስካዮ እናበልኩም፣ ሃሌሉያ። ኣሜን፣ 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 ኣሜን። ሃሌሉያ፣ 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 ሃሌሉያ። ናባኻ መጽአ ጥራይ ኢደይ ስለ ዘይመለስካኒ በልዎ። ሃሌሉያ። ማክላራዳና ማሲደለቤ ክለደለ ቦስያንዶ። ሓንሳብ ኢድ ኣምላኽ ክትዝርጋሕ ክንጽሊ ኢና። እግዚኣብሔር ይባረክ። ኣእዳውና ልዒልና፣ ሃሌሉያ። ኢድካ ዘርግሕ እናበልና ክንጽሊ ኢና። ሃሌሉያ። እዛ ኢድ እዚኣ ኣብ ዘለኽዮ ቦታ መጽያ ክትንክየኪ። እዛ ኢድ እዚኣ ኣብ ዘለኻዮ ቦታ መጽያ ክትንክየካ። ኣሜን። ኢድ ኣምላኽ ምስ ተገለጸት ኣሕዋተይ፣ ገሊኦም ካብ ምዉታት ተንሲኦም እዮም። ገሊኦም ካብ ድኻም በርቲዖም እዮም። ገሊኦም ካብ ማእሰርቲ ተፈቲሖም እዮም። ሃሌሉያ። ሌባ ሻክራ ዳላባራዳ ደቦሴ ክለደለበደ ደቦሴ ኣንዱ። ኣሜን፣ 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 ኣሜን። ትማሊ ሓደ ትንቢታዊ ቃል ተዋሂብና ነይሩ። እናጸለና ከለና፣ እታ ሓደ ወዳ ዝሞተት ሰበይቲ፣ ሓደ ወዳ ዝሞተት ሰበይቲ፣ እዚ ትንቢታዊ ቃል ክትወስድዎ ኢለ እየ ዝደግሞ ዘለኹ፣ ነቶም ዘይነበርኩም ትማሊ። ትንቢታዊ ቃል እዩ። ኣሜን ኢልኩም ተቐበልዎ፣ ኣብ ህይወትኩም ድማ ክኸውን እዩ ኣሕዋተይ። እዛ ሰበይቲ እዚኣ ሓደ እዩ ወዳ ሞይቱ፣ ክቐብርዎ ኣብ ቃሬዛ ጽዒኖም እናኸዱ ከለውሲ፣ የሱስ እንታይ ገይርዋ? ረኺብዋ። ደንገጸላ እዩ ዝብል እቲ ጽሑፍ። ደንገጸላ፣ ከምዚ እግዚኣብሔር ንህዝቡ ዝቐንአ እሞ ዝራሕረሐ ምስ ረኣያሲ ደንጊጹላ። ደው ኣብልዎ ኢልዎም። ነቲ ቃሬዛ ምስ ተንከዮ እንታይ ኮይኑ? እቲ ምዉት ተንሲኡ፣ እግዚኣብሔር ይባረክ። ክዛረብ ጀሚሩ፣ እግዚኣብሔር ይባረክ። ነዲኡ ድማ ሂብዋ፣ እግዚኣብሔር ይመስገን። ሎሚ ኢድ ኣምላኽ መጽያ ክትንክየካ እያ። ዝሞተ ነገራትካ ህይወት ክሰኩዕ እዩ። ዝሞተ ነገራትኪ ህይወት ክሰኩዕ እዩ። ዝሞተካ ነገር ህይወት ክሰኩዕ እዩ። ዝሞተኪ ነገር ህይወት ክሰኩዕ እዩ። ኣሜን። ህይወት ይስኳዕ። ሃሌሉያ። ምትንካፍ ክኸውን እዩ። እግዚኣብሔር ይባረክ። ሃሌሉያ። ነገርካ ክዛረብ ክጅምር እዩ በዚ ሰዓት እዚ። ነገርካ ክዛረብ ክጅምር እዩ። ሃሌሉያ። ደሓር ከምዚ ገይሩ ነቲ ዝሞተ ነገርሲ ነዲኡ ኣብ ኢዳ እንታይ ገበራ? ሃባ። ኣሜን። ኣብ ኢድካ ሒዝካዮ ትኸይድ ነገር ኣሎ። ኣብ ኢድካ ሓይሊ፣ ኣብ ኢድካ ጸጋ፣ ኣብ ኢድካ በረኸት፣ ኣብ ኢድካ ምጽንናዕ፣ ኣብ ኢድካ ቅብኣት ተሰኪምካ ኢኻ ክትምለስ። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና፣ ንባረኸካ ኣለና። እልልታና ንዓኻ፣ ጣቂዒትና ንዓኻ፣ ነኽብረካ ኣለና። ሃሌሉያ። ኣብ ማእኸልና ምሕዳስ ስለ ዝገበርካ ተመስገን። ዝሞተ ነገራትና ህይወት ስለ ዝሰዋዕካሉ ተመስገን። ሓይልና ከም መዓልትታትና ክኸውን ንሓይልና ስለ ዝሓደስካዮ ነኽብረካ ኣሎና። ካብ ሓይሊ ናብ ሓይሊ ክንከይድ ስለ ዝገበርካና ስምካ ይባረኽ። ካብ ጸጋ ናብ ጸጋ ክንከይድ ስለ ዝገበርካና ስምካ ይባረኽ። ካብ በረኸት ናብ በረኸት ክንሰግር ስለ ዝገበርካ ስምካ ይባረኽ። ስለ ቃልካ ተመስገን። ክብሪ ኩሉ ንኣኻ፣ ምስጋና ኩሉ ንኣኻ፣ ውዳሴ ኩሉ ንኣኻ። ብኢየሱስ ስም ኣሜን።